ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኩም ሰላሓዲን እየ። ሎሚ ድማ ናይ መዓልቲ ቃል ድብል ፕሮግራምና ሓቢርና ክንካፈል ኢና። ናይ ህይወት ቃል ድማ ክንካፈል ኢና። ሎሚ እንካፈሎ ቃል በዚ መዓልቲ ኣብ ኣእምሮኹም ከተሰላስልዎ ትውዕሉ ቃል ከምዚ ዝብል እዩ። ጸሎት ንምግባር ፍቓዱ የበርትዐካ እዩ ዝብል እዩ። ጸሎት ንምግባር ፍቓዱ የበርትዐካ እዩ። ርኢኹም ኣሕዋት፣ ኣብ ጸሎት ዘሎ ሓይሊ ብትኽክል እንተዘይተረዲእና፣ ንጸሎት ዘለና ተገዳስነት ክዓቢ ኣይክእልን እዩ። ንጸሎት እንህቦ ስፍራ ክዓቢ ኣይክእልን እዩ። ንምንታይ ተተባሃለ፣ ጸሎት ኣብ ህይወትና ዘለዎ ስራሕ፣ ጸሎት ኣብ ህይወትና ዘምጽኦ ኣድማዕነት፣ ጸሎት ኣብ ህይወትና ዝገብሮ ለውጢ፣ ጸሎት ኣብ ህይወትና ዝፈጥሮም ነገራት እንተ ደኣ በሪሆምልና፣ ሽዑ እዩ ኣብ ህይወትና ንጸሎት ስፍራ ክንቦ፣ ቫልዩ ክንቦ፣ ንጸሎት ዘለና ቫልዩ ክዓቢ ዝጅምር። ስለዚ ጸሎት ካብቲ ዝዓበየ ታርጌቱ ንናይ እግዚኣብሔር ፍቓድ ጥራሕ ከም እትነብር፣ ንፍቓዱ ጥራሕ ከም እትስጉም ዘግብር ሓይሊ ኣብ ጸሎት ኣሎ። ናይ ጸሎት ሰባት ንርእሶም ዘይኮነ፣ ንሰብ ዘይኮነ፣ ኦንሊ ንናይ እግዚኣብሔር ፍቓድ ጥራሕ እዮም ዝነብሩ። ንምንታይ ተተባሃለ፣ ጸሎት ንፍቓዱ ዘንብር ከኣልነት ስለ ዘለዎ። መጽሓፍ ቅዱስ ሉቃስ ምዕራፍ 22፣ ሉቃስ ምዕራፍ 22 ከምዚ ይብል፣ ካብ ጥቕሲ 41፣ ካብ ጥቕሲ 39፣ ይቕሬታ። ወፂኡ ኸዓ ከምታ ልማዱ፣ ርኢኹም፣ ከምታ ልማዱ ደጋጊሙ ዝገብሮ ነገር ስለ ዝኾነ እዩ። ከምታ ልማዱ ናብ ደብረ ዘይቲ ከደ። እቶም ደቂ መዛሙርቱ እውን ሰዓብዎ። ኣብታ ስፍራ ምስ በጽሐ ኸዓ ናብ ፈተና ከይተኣትዉ ጸልዩ በሎም። ንሱ ኸዓ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ፣ "ኣቦይ፣ ፍቓድካ እንተኾይኑ ነዛ ጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኹን" እንዳበለ ጸለየ። ዘበርትዖ መልኣኽ ካብ ሰማይ ተረኣዮ። ዘበርትዖ መልኣኽ ካብ ሰማይ ተረኣዮ። ጎይታና የሱስ ክርስቶስ ከም ልማዱ ኢሉ ነቲ ጽሑፍ ጀሚርዎ። ምኽንያቱ ጎይታና የሱስ ክርስቶስ ብተደጋጋሚ ናይ ጸሎት ልምዲ ኣብቲ ስፍራ ነይርዎ እዩ። ጎይታና የሱስ ክርስቶስ ኣብ ህይወቱ ብተደጋጋሚ እነንብቦ፣ እንዕዘቦ ናይ ጸሎት ሰብ ከም ዝነበረ እዩ። ሓንሳብ ኣብ በረኻ፣ ሓንሳብ ኣብ ጎቦ፣ ሓንሳብ ኣብ ደብረ ዘይቲ ኣብ ጸሎት ታይም ክወስድ ከሎ፣ ሳምታይምስ ድማ ምልእቲ ለይቲ ብጸሎት ኣንቃሓ ይብል። ብጸሎት ክሓድር ከሎ፣ ሓደ ግዜ ድማ ንግሆ ተሲኡ ንጸሎት ወጋሕታ ሰዓት 3 ከባቢ ክኸይድ ከሎ፣ ደቂ መዛሙርቱ ክስእንዎ ኣብ ናይ ጸሎት ስፍራ ክድለ ከሎ ንሪኦ። ንምንታይ ተተባሃለ፣ ጎይታና የሱስ ክርስቶስ ንፍቓድ ኣቦኡ እምበር ንፍቓድ ማንም ንኸይነብር ዝወሰነ ስለ ዝኾነ፣ ንፍቓድ ኣቦኡ ጥራሕ ክነብር ዝመጸ ስለ ዝኾነ፣ ንፍቓድ ኣቦኡ ጥራሕ ዘንብር ሓይሊ ድማ ኣብ ጸሎት ምህላው ስለ ዝፈልጥ፣ ቀዳምነት ንጸሎት ኣብ ህይወቱ ይህቦ ነይሩ። ኣስተውዕሉ ኣሕዋት፣ እንተ ደኣ ጎይታና የሱስ ክርስቶስ ጎይታ ክንሱ፣ ፈጣሪ ክንሱ፣ ሰብ ኮይኑ ናብ ምድሪ ምስ መጸ፣ ኣብተን ዝተመላለሰለን ጉዕዞ ዕዉት ጎደና ክኸይድ፣ ከም ፍቓድ ኣቦኡ ጥራሕ ክነብር ጸሎት የድልዮ እንተ ደኣ ነይሩ ኮይኑ፣ ክንደይ ደኣ እሞ ንዓይን ንዓኹምን ንፍቓዱ ጥራሕ ክንነብር፣ ኣብ ፍቓዱ ጥራሕ ክንስጉም፣ ኣብ ፍቓዱ ጥራሕ ክንርከብ ናይ ጸሎት ህይወት ከነብዝሕ ዘይግበአና? ርኢኹም ኣሕዋት፣ ናይ ጸሎት ሰባት ንህይወቶም ኩሉ ግዜ ካብ ኩሉ ፍቓድ ተኣልያ ኣብ ናይቲ ልዑል ፍቓድ ጥራሕ እዮም ዝረኽብዋ። ናይ ጸሎት ሰባት ካብ ፍቓድ ኣምላኽ ክትኣልዮም ኣሸጋሪ እዩ። ንምንታይ ተተባሃለ፣ ናይ ጸሎት ሰባት ንፍቓድ ኣምላኽ ዘንብር ሓይሊ ኩሉ ግዜ ስለ ዝቕበሉ። ጎይታና የሱስ ክርስቶስ ኣብ መስቀል ዋጋ ብዘላ ዓለም ክኸፍል፣ ጽዋእ ኩሉ ፍጥረት ክሰቲ ናይ እግዚኣብሔር ፍቓድ እዩ ነይሩ። ነዚ ናይ እግዚኣብሔር ፍቓድ ንኸስምር፣ ነዚ ናይ እግዚኣብሔር ፍቓድ ንኽገብር፣ ኣብታ ሰዓት እቲኣ ግን ጻዕሪ ሞት ሒዝዎ ኣብ ከቢድ ሃዋህው ኣትዩሉ ኣብ ዝነበረ ግዜ፣ ናይ መከራን ናይ ፈተናን ግዜ ምምጽኡ ምስ ፈለጠ፣ ነቲ ፈተና ንእግዚኣብሔር ኣስሚሩ ክሓልፎ ስለ ዝወሰነ፣ ነቲ ፈተና ንእግዚኣብሔር ኣስሚሩ ከሕልፈሉ ናብ ዝኽእል ስፍራ ናብኡ ይኸይዱ። የሱስ ክርስቶስ ናይ መጨረሻ ናይ ፈተና ግዜኡ፣ ናይ መጨረሻ ናይ መከራ ግዜኡ ምስ በጽሐት፣ ናብ እንዳ ሻሂ ኣይኮነን ከይዱ፣ ናብ ጸወታ ኣይኮነን ከይዱ፣ ናብ ዕላል ኣይኮነን ከይዱ። ኖ፣ ናብ ናይ ጸሎት ስፍራ ይኸይዱ። ንሃዋርያት ድማ ከምቲ እሱ ንፍቓድ ኣቦኡ ደው ኢሉ ዝሰዓረ፣ እሶም ድማ ከምኡ ንፍቓድ ኣምላኽ ደው ንኽብሉ ኣብ ፈተና ከይተኣትዉ ጸልዩ ኢልዎም። እሶም ደቂሶም፣ ንሱ ጸልዩ። ልክዕ እቲ ጉዳይ ምስ ኣጋጠመ፣ እቶም ዝደቀሱ ሃዲሞም፣ እቲ ዝጸለየ ግን ብዓወት ወዲእዎ። ርኢኹም ኣሕዋት፣ ናይ ጸሎት ሰባት በታ እኪይቲ መዓልቲ ኣስሊጦም ደው ክብሉ ይከኣሎም እዩ። ስለዚ ጎይታና የሱስ ክርስቶስ ክጽሊ ከሎ፣ ጽሑፍ ክዛረብ ከሎ፣ ዘበርትዖ መልኣኽ ተረኣዮ። ዘበርትዖ መልኣኽ ተረኣዮ። ሓወይ ሓፍተይ፣ ስለ ጉዳይኪ፣ ስለ ነገራትካ ብግቡእ ከም ፍቓድ ኣምላኽ ክትወጾም ትደሊ እንተ ደኣ ኾንካ፣ ኣብ ናይ ጸሎት ስፍራ ተረኸብ። ኣብቲ ስፍራ እቲ ንጉዳይካ ከም ፍቓድ ኣምላኽ ክትከዶ ዘግብር ዘበርትዕ ሓይሊ ክረኽበካ እዩ። ርኢኹም፣ ኣብ ጸሎት ለውጢ ኣሎ። ኣብ ጸሎት ንፍቓዱ ጥራሕ ዘንብር ከኣልነት ናይ እግዚኣብሔር ኣሎ። ምኽንያቱ እቶም ንኣምላኽ ዝጽበዩ ንሶም ሓይሎም ይሕደስ፣ በኽናፍ ንስሪ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን ኢሉ። ርኢኹም፣ ኩሎም እቶም ኣብ ናይ ጸሎት ስፍራ ተረኺቦም ንጉዳዮም ዝኣትዉ ሓይሎም ሕዱስ እዩ፣ ሓይሎም ምሉእ እዩ። በኽናፍ ንስሪ እዮም ከዓ ንጉዳዮም ዝኣትውዎ። እዚ ማለት ልዕሊ ኩሉ ንፋሳት እዮም ዝወፁ፣ ብነገራት ኣይርከቡን እዮም። That's why ካብ ፍቓዱ ኣይወፁን እዮም። ሎሚ ዘጋጥመካ ዘሎ፣ ሎሚ ኣብ ቅድሜኹ ዘሎ፣ ኣብ ቅድሜኻ ዘሎ ከም ፍቓዱ ኾንካ ደው ክትብል ትደሊ እንተ ደኣ ኾንካ፣ ንፍቓዱ ጥራሕ ክትነብር ከኣልነት ትረኽበሉ ስፍራ ናይ ጸሎት ስፍራ እዩ እሞ፣ ናብ ጸሎት ጉየ፣ ኣብ ጸሎት እቶ፣ ንኹሉ ነገራትክ ድማ ብፍቓዱ ጥራሕ ክትስጉሚ ክትጅምር ኢኺ። ኣብ ጸሎት ንፍቓድ ኣምላኽ ጥራሕ ዘንብር ከኣልነት ኣሎ። ሻሎም።